سلام كما يتوعلو كبرات تعطات التفنوية ري تي في نلومي حموس عسر تترقات رسالة زيناهم مسنا لونا حيثنا لكم قريبنا لونا نمكت لكم بغبرز عدم ماكنا حقوسي بقاندي نتبتاتو فيلم أبنو زباتا شامبوك أندقان مرجعتا محادر تخبابي تخايدوم أمنو زبان أقاس تواددت تكالات محبرة وأقلقلوت أمتقنا في زبيع على أستواط وغيران أو إسرائيل زنبرو إيرتراوين سجابي السوات نايمن باي حالة في النت بزد عليكم سوفلو قليزم عبد مكراسات بابي كونغو فوزيك برزنتاو مرجعتا قليزم أم نيجيريا شبراو متقعتات تنك من مزبال زيكاتات كوين اللوم السعودية مدبر نيكلاسا وطعات كتهنس وطينا كنزل حبيرم زرزر سينام أب 14 محدارات كوابين وزوبا شامبوكون 10 محدارات كوابين وزوبا دقن مرجع أم حدرتي كوابي أكايد تسرحن أنا برتعدن تخيدوم التمرجعات أبن وزوبا شامبوكو أب محدارات كوابي بشوكا دم بسمرة شامبوكو سلام شامبوكو صنعات دم بحمبرتي هايكتا تولوغامجا كوتومبيا عمبوري قرمه شهاته بينبينان ديداني تخيدوم أم حضرت المؤذبات وكحسي أسرات أبو ذهاب مجلتي نسترعي عزوز تساتفو هزبي دحر مموغاز هزبي نستمرص أم حضرتنا كاي تسرحن أبقونهم كوينو كتابع من كدقاقفو من أزها خيرهم أم نوزوا دقادما اتي مرجعات أبو ممحدارات كبابي تخرارات برجناي عد شخالامين لوكوش عد إبراهيم حشاكيتو جيميل كيرو هوا شايتن أفهم بولوني تخايدوم أم حضرت المؤذبات همد إلى علي أبوزس مرعان 10 محضرت كابن 10 أكايد تسرحن كمون 8 أنا برتي عدي كم تمرصو أبريهم أبكلتي المؤذبات استمرصو أم حضرتن أكايد تسرحن بوغنم هزبي زسكمهم رزين حلاف النت بمجنزاب نهاجروا من هزبهم بتوفاينت كسرحو دلونتهم عرقاقيتهم فورشتات زنبر هزبي تجرنفو رجوع هيوت نخمرح مودات كالات محبرة وأقلقلوتات بزلعلة تساريحلون يسرحلون اللوم بز مسرت أمنو الزبان أفاز تواددات كالات محبرة وأقلقلوت أمترنا في هزبي عبي أستواصو كم إزقى برايزق لزلوم وكليرنا محربة لاي نزدال واتساب دانايت قبريوات أبنو زبان أفاز تواددات كالات محبراوي أقلقلوت أم مسرح مترناف هزبي سحبت بمفتار رقعت من نبابرو أم وحاس زمسجن أبركوتو كم زقبرات قليزو أم حدارتون أزوبا أتو ياقوب إدريس نيرين أبزهابو حبريتا أبزه حلفنا ينات إنت عمتات نتكبابي بزي تقبر أولحتا 45 أبيات تمرتي كمون حادو هوسبيتال زركبن تشعت تكالات عنا تهانيتن أقلقلوت أم مهاب كم زركبا أم من نبابرو هزب دما أفويتا كم زفت أرابريهو أبتن أبيات تمرتي أكاديمياون موياون بقعزت رأي من إسيات أبزي تفالالي تكالات وافيروم زي سلاسل وزلو زمسكن عيو نوتي التيزي تقبر وفريزا قول حمخانون أردئو تحسطون من جمعيات نمهبتا من وحسن نزي ستامين من رقاقات إن زي تخايد سرح بزملك الدماءاتو ياقوب كل التدقاتات 5 شدشن حاتبتاتن 4 شدشن رهياتاتن كم اتهانسة أبزي تفالالي قطراتن أزوبا دما بركز زبالا بروجكتات ماي كم اتوادد حبيروم اتزي توادد محبراوي أقلقلوتات هزبي أبزي تتصنع كبابيتات تتقرنفو رقو هيوات نخمرح سلازة حقزة بفلاي أب كتمانا أفان تكالاتن نمنبرن زخون مريت كم اتعدلة كموتيتو دما كلتميتن 45 نقداوي تكالات زركبو زمناو هنساتات كم اتهانسن قطر هزبان لعلي سوسا شح كم زبتسحنا نتيرون أتو ياقوب موداتا أمسفحن من معبالن أقلقلوتات تليفون موقعزيان مودات تحت قرصن زتبابع قسقاس تمزقيبو كم زلو بمدقاس هزب زكايدو زلو وفراتات لمعات مدنفع كابك عند مدبات كل تشحن 10 جعتين كم زخونة قليسو أب محبر فنوت سماعات تتقرنيفهم زنطفو إيرتراويان نبرت إسرائيل أب كلشان 10 تشعتن سدرابيت سواتنا من باي مدبات بزي على كم سرحلو أب زكايدو أخيبا قليتهم بمسارات زقربت أبزاب أب كلشان 10 شمونتن استودبو حدست أستاتميت أبالات نسوقفهم شو عتميتن $20 بمخفال لعلي $7 منابي سدرا سوات نخوعل بمنقدم مينستريان سباو دحنتن كل يكون كلو نايتا زنابي واسدرا سو ملأحب
حبريتا ድማ ተዋሂብዎም ተሳተፍቲ ኣብ መወዳእታ ሃገራዊ መደባት በኣድማዕነት ምትግባር በሓፈሻ ስድራቤት ሰውኣት ንምንባይ ድማ ብፍላይ ንመንግስቲ ጥራይ ዝግደፍ ስለ ዘይኮነ በቲ ሓደ ዝያዳ ሕልናዊ ዕግበት ስለ ዝፈጥረሎም ድማ በቲ ካልእ ውዳቢኦምን ጥርናፊኦምን ኣሕይሎም ከም ዝነጥፍሉ ኣረጋጊፆም ክፍለ ማይ ከተማ ኣውርደት ኣገልግሎትን ምስፋሕ ይሰርሕ ከም ዘሎ ሓቢሩ ወኪል ኤርና ዓብዲ ያሲን ንሰመዝቲ ክፍሊ ኣዘራሪቡ ንዘዳለወ ዜናዊ ጸብጻብ ፍርቱና ዓንዶም ከተቕርበያ ክፍለ ማይ ከተማ ኣውርደት ኣውሽጢ ከተማ ጥራይ ተሓጺሩ ዝጸንሐ ኣገልግሎት ቀረብ ጽሩይ ዝተማይ ናብ ከባቢ ዓድሳት ንምስፋሕ ይሰርሕ ከም ዘሎ ሓላፊ ቤት ጽሕፈት ኣቶ ብርሃነ መሓርኒ ኤሪና ሓቢሩ ምምሕዳራት ከባቢ ዓደርደን ኢንገርነን ተጠቀምቲ ናይቲ ኣገልግሎት ክኾና ብዝተሰላሰለ ስራሕ ኣብ ዓደርደ 4 ባስካታት ተዋዲደን ቆጸርቲ ተዘርጊሑን 24 ሰዓታት ኣገልግሎት ቀረብ ማይ ተረጋጊጹ ከም ዘሎ ዝገለጸ ኣቶ ብርሃነ ኣብ ኢንገርናውን 4 ባስካታት ተሰሪሐን ኣገልግሎት ኣብ ምጅማር ከም ዝርከብ ኣብሪሁ ማይ ጸገም ኣይኮነን ዘለና ናይ እርጋን ናይ ትቦታ ስለ ዘለና ነትን እርጋን ብሰዓታት እንዳ ገበርና ነስርሖ ኣለና እንገርና 4 ባስካታት ኣለዋና ማዕደል ነውጣ ካለ ናይ ዓደር ዘለና ዓደር ብትሕተና ሕጂ ማሓደር ዘለዋላ በቲ ኣናበርቲ ዓዲ ኮሚቴ ማይ ይኺድ እምበር እቲ ናይ ቴክኒክ ስራሕ ባእና ይስራሕ ዘሎ ዝኾነ ዝተባላሸወቶም ከይድና ንዓደር ክሳዕ 130 ቆፀርቲ ኣትይዎም ኣሎ ዳርጋ 24 ሰዓት ማይ ይሰትዩ ኣለዉ 24 ساعات بمبا تخبابي ستلو باسكاتات حدا 4 نقطة لوانا واجاتات كساحجي نايتي مسمر نحنتي كيلومتر نايت قالات بعصرت 15 شيء نحنتي كيلومتر نقفلو مالنا نمنبرون بعصر 3 شيء نحنتي كيلومتر رتعوي ኣቶ ብርሃነ ቀጺሉ መስመር ዘይበጽሖ ከባቢታት ከተማ ኣውርደቱን ቦታት ተመዲብናሉ ብርትዓዊ ዋጋ ኣገልግሎት ይረክብ ከም ዘሎ ቁጽሪ ቦምባ ሰትዩ ከም ንኽብል ድማ ዝኣረገ ሻምብቆታት ንኽቕየር ዝምልከቱ ኣካል ስጉምቲ ክወስድ ተላቢዩ ኣብ ምምሕዳራት ከባቢ ላዕይተንን ማይ ሓባርን ኮሚሰረቱ ከባቢያዊ ጽሬት ብምርግጋጽ ተመሓላለፍቲ ሕማማት ንምክልኻል ኣድማዕ ንጥፈታት ተሰላሲሎም እቲ ዝተዓመተ ስራሕ ኣካል ናይቲ ተጠቃምነት ዓይኒ ምድሪ ንምስፋሕ በብ ከባቢኡ ዝካየድ ዘሎ መደባት ከም ዝኾነ ሜዲካል ዳይሬክተር ዞባዊ መወከሲ ሆስፒታል ጊንዳዕ ዶክተር አብርሃም አማኑኤል ገሊጾም ከም ዝመርሖ ከባቢያዊ ጽሬት በሃገር ደረጃ ኣብ 2008 ከም ጀመረ እንተኾነ ግን ትግባሪኡ ብዝተፈላለየ ምኽንያት ተደናጊ ምጽንሑ ዝሓበረ ዶክተር አብርሃም ዓይኒ ምድሪ ዘይምጥቃም ጠንቂ ዝተፈላለዩ ተመሓላለፍቲ ሕማማት ስለ ዝኾነ ሕብረተሰብ ከባቢኡ ንጽህና ከዘውትር ከምኡውን ተሪዮ ዓሳ ንምውጋድ بقصالي نامسيا كتكم هزاخيرم اب ممحدار زوبا سميناو قيح بحري وانا دايركتور كفلي محبراوي اغلغلوت اتروزنه فسحاب غدو نصح كبابي مسرس طعي حبرتسب مخانو تقيسو ممحدارات كبابي لعيتنن محبارن زوسدو تبغسو كالوت عدتات كسعبو صويعم اميستر طعنا حلافي كبابياو طعنا دكتور زومي علمو دما اب عاوت نايتي مدب عبي ابركزو مزغبرو ام حدرت كبابي ورقه مسكر عديلم كبرات تعزبتنا قصيلو زقرب زينا هاغرات وصايو نمكتالكم دقيمه بهبر عدم ኣብ ዜናታት ወጻኢ ብዝተፈላለየ ምኽንያት ንክልተ ዓመታት ድሕሪ ምድን ጓዩ ብ30 ታሕሳስ ናይ ዝተኻየደ ፕሬዝደንታዊ ምርጫ ዴሞክራሲያዊት ሪፐብሊክ ኮንጎ ጊዜያዊ ውጽኢት ተገሊጾም እቲ ተጓዊሑ ዘሎ ውጽኢት ንተቃዋሚ ሰልፊ ወኪሉ ዝተወዳደረ ፈለክስ ሸሰኪዲ ከም እተዓወተ ዝሕበር وقع وصيت زمص 13 ጥሪ كحبر مخانو ዝገለጸ ኮሚሽን ምርጫት ሃገር ዛጊት ብስተሰላሰለ መቁጻር ድምጺ ፈለክስ ሸሰኪድ 7 ሚሊዮን ድምጺ ከም ዝረኸበ ፍሊጦም በፕሬዝዳንት ካቢላ ዝተሓጽየን ኣብ ስልጣን ዘሎ ፖለቲካዊ ሰልፊ ወኪሉ ዝተወዳደረን ኢማኑኤል ሻዳሪ ድማ 4.4 ሚሊዮን ድምጺ ረኺብሎም ኣብዚ ምርጫ መጠን ተሳታፍነት ዜጋታት 48 ሚእታዊት መንባሩ ተሓቢሮም እዚ ፕሬዝዳንታዊ ምርጫ እዚ ዴሞክራሲያዊ ሪፐብሊክ ኮንጎ ኣብ 1960 ናጽነታ ካብ እትጓናጸፍ ናይ ፈለማ ሰላማዊ መስግጋር ስልጣን ከረጋግጽ ዘሎ ተስፋ ልዑል ምዃኑ ዝግለጽ ዘሎም እንተኾነ ግን ኣብዚ ፕሬዝደንታዊ ምርጫ ብ6.4 ሚሊዮን ድምጺ ካልኣይ ከም ዝወጸ ዝግለጽ ዘሎ ማርቲን ፋይሉ ውጽኢት ምርጫ ሸፈጥ ከም ዝነበረ ብምውቃስ ነጺግዎ ብምህላው ዘይምርግጋእ ከስዕብ ዘስግእ ኮይኑሎም
ኣብ ሰሜናዊ ምብራቅ ናይጄርያ ዝንቀሳቀሱ ሽብራውያን ብዝፈጠርዎ ጸጥታዊ ስጋት ልዕሊ 30,000 በርጌስ ካብ ቤት ንብረቶም ከማዛበሉ ተገዲዶም ከም ዘለው ተቃሊሖም ውድብ ሕብራት ሃገራት ብትሻዓተ ጥሪ ኣብ ዘውፅኦ መግለጺ እቶም ሽብራውያን ሓይልታት ካብ ምዝዛም ዝሓልፈ ወርሒ ታሕሳሳት ሒዞም ኣብ ዞባ ቦርኖ ዝተደኮኑ ማዓስከር ሰራዊት መንግስቲ ናይጄርያ ድሕሪ ምጥቃዖም ንህይወቶም ዝሰግኡ በርጌስ ናብ ርእሰ ከተማት ዞባ ዝኾነት ማይዱጉሪ ከም እዛሃዶም ሓቢሮም እቲ ውድብ ወሲኹ ህጹጽ ቀረብ ሰብኣዊ ረድኤት ምስ ይረጋገጽ ዜጋታት ብሕጽረት መግብን መሰረታዊ ጠለባትን ህይወቶም ክሳኣዩ ከም ዝኽእሉ አጠንቂቖም ሽብራውያን ሓይልታት ኣብ ልዕሊ ማዓስከራት ሕብራት ሃገራት ዘካይድዎ መጥቃዕትታትን እናዛይደ ድሕሪ ምምጽኡ እቲ ውድብ ኣብ ሰሜናዊ ምብራቅ ናይጄርያ ተዋፊሮም ካብ ዝነበሩ ኣባላቱ ልዕሊ 260 ከም ዝሰሓበ ይፍለጥ ፕሬዝደንታዊ ምርጫ ናይጄርያ እናተቃረበ ኣብ ዝመጻሉ ዘሎ እዋን ኣብቲ ሃገር ዝንቀሳቀሱ ሽብራውያን ዘካይድዎ መጥቃዕትታት ክውስኽ ምዃኑ ዝእምቱ ጸብጻባት ብኡ መጠን ቁጽሪ ተመዛበልቲ ክውስኽ ምዃኑ ይሕብሮም ኣብ 2015 ኣብ ስልጣን ኣብ ዝመጻሉ ንሽብራዊ ክድምስስ ምዃኑ ተመዋጺዑ ዝነበረ ፕሬዝዳንት ሙሐመድ ቡሃሪ ኣብዚ ፕሬዝዳንታዊ ምርጫ ክወዳደር ምዃኑ ምግላጹ ይፍለጥ ንግስነት ሳዑዲ ዓረብያ ምስ ሕብራት መንግስታት ኣሜሪካ በመተሕቢባር መደበር ምምንጫው ንክለሳው ጻዕት ክትሃንጥ ወጺና ከም ዘላ ሚኒስተር ጻዕት ኻሊድ አልፋሊሕ ብትሻዕተ ጥሪ ፍሊጦም ኣሜሪካን ኣካልን መሻርክትን ናይቲ ኣብ ሰላማዊ መዓላ ዝውዕል ንክለሳዊ መደባት ክትከውን መንግስቲ ሳዑድያ ከም ዝደልይውን እቲ ሚኒስተር ወሲኹ ሓቢሮም ብዘካዚ ኣሜሪካ ቀንዲ ቀራቢት ናይቲ ንክለሳዊ ቴክኖሎጂ ንሳዑድያ ከም እትኸውን ሚኒስተር ኻሊድ አልፋሊሕ ኣነጺሩሎም ብጸጋታት ነዳዲ ሃብታም ዝኾነ ሳዑድያ ናይ ጻዕት ጠለባታ ካብኡ ከተማልኦ ምጽናሓ ይግለጽ ኤሮጳዊ ሕብረት ብትሻዕተ ጥሪ ኣብ ልዕሊ ኣሃዱ ስለያ ኢራን እገዳ ከም ዘጽንዓ ሓቢሮም እቲ ሕብረት ገለ ወገናት ኢራን ኣብ ኤሮጳ ሽብራዊ መጥቃዕቲ ክፍጽሙ ከም ዝወጠኑ ብምኽሳስዩ ነቲ ስጉምቲ ከም ዝወሰደ ኣፍሊጡ ዘሎም እዚ ድሮ ተግባራዊ ኮይኑ ዘሎ እገዳ ምድስካል ንዋይን ምክልኻል መገሻታት ዝተወሰኑ ሰብ መዚ ጸጥታን የጠቃልል ይኹን እምበር ነቲ ስጉምቲ ዝኾነነት ኢራን መቐጸልታ ናይቲ ኣብ ልዕሊኣ ዝግበር ዘሎ ፖለቲካዊ ኣጀንዳ ምዃኑ ሓቢራ ኣላ ኣሜሪካን እስራኤልን ነዚ ብሕብረት ኤሮጳ ኣብ ልዕሊ ኢራን ዝተወስደ ስጉምቲ ዘለዎን ደገፍ ገሊጸን ኣለዋ ኤሮጳዊ ሕብረት ንኒክለሳዊ መደባት ኢራን ብዝምልከት ኣብ 2015 ድሕሪ ዝተበጽሐ ስምምዕ ኣብ ልዕሊ እቲ ሃገር ኣጽኒዕዎ ዝነበረ እገዳ ከም ዘልዓሎ ጸብጻባት የመልክቶም እዚ ከምዚ ኢሉ እንከሎት እገዳ ኣብ መንጎ ኣባል ሃገራት ኤሮጳዊ ሕብረትን ኢራንን ዘሎ ንግዳዊ ዝምድና ብኣሉታ ክጸልዎ ከም ዝኽእል ክኢላታት ይእምቱም ኣሜሪካ ካብ ኒክለሳዊ ስምምዕ ኢራን ድሕሪ ምስሓባ ኤሮጳዊ ሕብረት ምስቲ ሃገር ዝነበሮ ንግዳዊ ዝምድና ክቕጽሎ ምዃኑ ከም ዝሓበረ ይፍለጥ መጠን ዕቤት ቁጠባ ዓለም ኣብ 2019 ኪነቲ ኣቐዲሙ ዝተገመተ ከንቆልቁል ከም ዝኽእል ዓለማዊ ባንክ ኣሚቱ መሰረት ሓበሬታቲ ባንክ ኣብ መንጎ ብቁጠባ ዝበልጸጋ ሃገራት ብቐንዱ ድማ ኣሜሪካን ቻይናን ተኸሲቱ ብዘሎ ንግዳዊ ዘይምቅዳው እቲ መጠን ብዕቤት ብሓደ ሚእታዊት ክንኪ ተኽእለሎም እቲ መንቁልቃል ኪኖ 2019 ክኸይድ ከም ዝኽእል ዝሓበረ ዓለማዊ ባንክ ኣብ ንግዳዊ ዘይምቅዳው ኣትየን ዘለዎ ሃገራት ቀንዲ ግዳያት ከም ዝኾና ገሊጾም ዝሓለፈ ዓመት ናይ 2.9 ሚእታዊት ዕቤት ዘመዝገበ ቁጠባ ኣሜሪካ ኣብ ዝመጽእ 2 ዓመታት ብገምጋም ናብ 1.7 ሚእታዊት ክወርድ ከም ዝኽእል እቲ ባንክ ገሚቱ ዘሎ ኣሜሪካን ቻይናን ብውሕዱ 20 ሚእታዊት ዓለማዊ ንግዳዊ ምልውዋጥ ከም ዝሽፈናዩ ዝግለጽ ናይ መወዳእታ ዜና ኣብ ዞንያት እዚ ኣብ ለንደን ንጨረታ ዝወረደ ዝተዘምተ ጥንታዊ ቅርሲ ግብጺ ናብቲ ሃገር ክምለስ ኣብ ስምምዕ ተበጺሖም ነቲ መዓስ ከም ተዘምተ ዘይተነጸረ ቅርሲ ናብ ግብጺ ንምምላስ ኣብ መንጎ ክልቲአን ሃገራት ዝርርብ ይካየድ ከም ዘሎም ሰመዚ ግብጺ ዝሕብሮም ሓይሎ ካብ ቅርስታት በሃገራት ምዕራብ ተዘሚቱ ከም ዘሎ እትኸስስ ግብጺ ንሱ ከይተመልሰ ምስ ኣህግራውያን ኣብያተ መዘክር ከም ዘይተተሓባበረ ክትገልጽ ጸኒሓ ጥንታዊ ቅርስታት ግብጺ ጥራይ ዘይኮነ ናይ ካልኦት ሃገራት ኣፍሪቃውን ተዘሚቱ ኣብ ኣብያተ መዘክር ሃገራት ምዕራብ ከም ዘሎ ጸብጻባት ይጠቕሶም ተስዓሚታዊት ቅርስታት ኣፍሪቃ ኣብ እዋን መግዛእቲ ከም እተዘምተዩ ዝግለጽ
ዜና በዛዘም ፕሮማልቲ